ሰላም፣ ከመይ ዝጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና። ንኽትከታተሉና ድማ ንዕድም። ፈለማ ቀንዲ ነጥብታቱ። ኣብ መወዳእታ ኣብዚ ዝሓለፈ ዓመት ብቀይሕ ባሕሪ ዝሓልፋ ዝነበራ መራኽብ ኣዘርባጃን ብሓለዋ ሓይሊ ባሕሪ ኤርትራ ከም ተታሕዛ ዝዝከር ኮይኑ፣ መንግስቲ ኣዘርባጃን ከም ዝበሎ ድማ እተን ብመትረኽ ስዊዝ ዝሓልፋ መራኽብ ካብ ሰሜን ናብ ደቡብ ይጓዓዛ እየን ነይረን ክብል ገሊጹ። እተን ናብ ሕቡራት ዓረብ ኤምሬት ዝኸዳ ነይረን ዝተባህላ መራኽብ ብ7 ሕዳር 2024 ብሰንኪ ዘጋጠመ ሕማቕ ኩነታት ኣየር ናብ ልኡላዊ ማያት ኤርትራ ክኣትዋ ተገዲደን ክብል ሚኒስተር ጉዳያት ወጻኢ ኣዘርባጃን ገሊጹ። ኣስታት 18 ዜጋታት ኣዘርባጃን ዝኾኑ ኣባላት እተን መራኽብ ኣብ ትሕቲ ቁጽጽር ኤርትራ ከም ዘለዉ ዝፍለጥ ኮይኑ፣ ብወገን ኤርትራ ዛጊድ ብዛዕባ እዘን መራኽብ ዝተዋህበ ዝኾነ ወግዓዊ መግለጺ የለን። ሚኒስትሪ ዜና ኣብ ዝሓለፈ ሰሙን ኣብ ዘውጽኦ ጸብጻብ፣ ጉዳይ መራኽብ ኣዘርባጃን ምስ ኢራን ርክብ ከም ዘይብሉ ኣሚቱ ነይሩ። ምስ መራኽብ ኣዘርባጃን ኣቃሪኑ ንኤርትራ ከም መጋበርያ ኢራን ክጥቅን ዝሃቀነ ዝንቡዕ ትንታነታት፣ እዚ ብስም ሓደ ግዳይን ዕሱብን ዝተዘርግሐ ሓበሬታ ሓሶት ክብል ገሊጽዎ። ብቐንዱ ንመሰይጠኒ ተባሂሉ ብዓበይቲ ትካላት ስለያ ከም ዝተፈብረኸን ኣእምሮ ዘለዎ ኩሉ ክስውሮ ይኽእልን ክብል ይገልጽ። እንተኾነ ብዛዕባ ኩነታት ኣተሓሕዛ እተን መራኽብ ዝሃቦ ዝኾነ ሓበሬታ የለን። ብኻሊእ ዜናና ድማ፣ ብረቡዕ ምሸት ወታደራዊት ሄሊኮፕተር ንብረት መንገዲ ኣየር ኣሜሪካ ዝኾና ነፈርቲ ኣብ ከባቢ መዕርፎ ነፈርቲ ሬጋን ድሕሪ ምግጫወን፣ ድሕሪ እቲ ሓደጋ ብህይወቶም ዝወጹ ከም ዘየለዉ ብሓሙስ ንግሆ ዝተዋህበ ጋዜጣዊ መግለጺ ተሓቢሩ። እታ ናይ መጓዓዝያ ነፋሪት 60 ተጓዓዝትን ኣርባዕተ ኣባላት በረራን ዝሓዘት እንትኸውን፣ እታ ሄሊኮፕተር ድማ ሰለስተ ሰባት ሒዛ ከም ዝነበረት ተገሊጹ። ብኻሊእ ዜናና ድማ፣ መንገዲ ኣየር ቱርኪ ናብ ኣፍሪቃ ዝገብሮ በረራታት ርኡይ ምትዕርራይ ከም ዘካየደ ኣፍሊጡ። ብፍላይ ድማ ንወቕቲ ክረምቲ 2025 ናብ ጁባ ደቡብ ሱዳን ዝገብሮ ኣገልግሎት፣ ናብ ጁባ ደቡብ ሱዳን ዝህቦ ኣገልግሎት ከም ዝምልከት ኣፍሊጡ። እቲ መንገዲ ኣየር ካብ 31 መጋቢት 2025 ጀሚሩ እቲ ዝጸንሐ ደው ዘይብል ኣገልግሎት ኢስታንቡል ጁባ ብሓድሽ ስሉስ ኩርናዕ መስመር መንገዲ ኣየር ኣስመራ ኤርትራ ክቕይሮ መደብ ከም ዘለዎ ገሊጹ። ዝኸበርኩምን ዝኸበርክን ተኸታተልትና፣ ነዚ ሰዓት ዝሓዝናዮም ሓበሬታታት ነቶም ክትከታተልዎም ጸናሕኩም ይመስሉ ነይሮም። ኣብ ዝቕጽል ብኻልኦት ሓበሬታ ክሳብ ንራኸብ፣ ሰላም እናተመነና፣ በብዘለኹሞ ሰላም ንዓኹም ይኹን። ሰላም።